ኣብ ህይወት መስተውዓሉ ኮንካ ዘይትውስን እንተደኣ ኮንካ ኩሉ ግዜ እናተሳቐኻ ትነብር ወሳኒ ኮንካ ምስትውዓል እንተደይብልካ ድማ ጠቕሊልካ ኢኻ ትጠፍእ እዚ ማለት ክልቲኡ ሚዛን ጌርካ ክትገብረለካ ማለት እዩ ንስኻ መሚኻ ሓሲብካ ኣውሪድካ ኣደይብካ እንታይ ሓይሽ እንተበልካ ተመራፂ እዩ ምክንያቱ ንትውስኖ ውሳነታት ዝመፀካ ሳዕቤን ቀዲምካ ክትዳለወለካ ኣብ ህይወት ድላይካ ክትውስን ነፃ ኢኻ እቲ ዝወሰንካዮ ውሳነ ሳዕቤን እንተለዎ ግን ካብቲ ሳዕቤን ነፃ ክትከውን ዝከኣል ኣይኮነን ስለዚ ዓቕሊ የድሊ እዩ ዓቕሊ ግበሩ ኣብ ዝሃለኹም ሃሊኹም ዓቕሊ ግበሩ ሓደ ግዜ ፊሎዞፈር ቡድሃ እንታይ ኢሉ መሲልኩም ብርቱዕ ማዕበል ተደኣ መፅዩ ነቲ ማዕበል ክትህድእ ኣይትፀዓር ነብስኻ ኣህድእ እሞ እቲ ማዕበል ምሕላፉ ኣይተርፎን ኢሉ ስለዚ እቲ ጌም ኣብ ርእስና እዩ ኣባና እዩ ኣብ ዝሃለና ሃሊና ዝጊልና ነገራት ተዓዝቡ ሰብ ኣበይ ይነብር ዘይኮነ ከመይ ይነብር እዩ ዘገድስ ምንባርካ ክትዕርኽ ትብል ሓደ ግዜ ህይወትካ ምሳኣና ኣሎ